ሰላም፣ ከመይ ቀኒኹም? ዘሐጉስ ብስራት ዌብ ዲቨሎፕመንት ብትግርኛ ኣብ ቀረባ እዋን ኢልና ዘርጊሕና ነርና። ኣብ ናይ ንላለ ምስ ቴክኖሎጂ ትብል ፌስቡክ ሓዳሽ ከፊትና ዘለና። ስለዚ ካብ ሎማዓንቲ ጀሚርና ከዓ በብክፋላት ጌርና ፖስት ክንገብሮ ኢና። ብዛዕባ ዌብ ዲቨሎፕመንት ወይ ከዓ ከመይ ጌርካ እዚ መርበብ ሓበሬታ ትሰርሕ ክንመሃር ዘድልየና እቲ መሰረታዊ ከም ትሪኦ ዘለኹም HTML፣ HTML5 ማለት ኢና ክንመሃር፣ CSS ን ጃቫስክሪፕት ዝበሃሉ ዓይነት መሳርሒ ጌርና ኢና ክንመሃሮ። ስለዚ ብትግርኛ ብምዃኑ ኣዝዩ ቀሊል እዩ። በብክፋሉ ጌርና ከዓ ክንመሃሮ ኢና ማለት እዩ። ኦኬ፣ ሕጂ ግና ፓርት 1 ኢልና ንጅምሮ HTML ማለት እዩ። ምክንያቱ HTML ኢልና ድሕሪኡ ልክዕ ከምተን ንሪአን ዘለና ካብ ፀጋም ንየማን HTML፣ CSS፣ ጃቫስክሪፕት ኢልና ኢና ክንከይድ። ስለዚ ኣብዛ ቀዳመይቲ ክፋልና ናይ HTML5 ኢና ክንመሃር። HTML5 ብትግርኛ ከምዚ ትሪእዎ ዘለኹም ታሪክ ናይ HTML ብዙሕ እዩ። ናይ HTML ብሕፅር ዝበለ ከመይ እዩ? ከምዚ ሓደ ስራሕ ክትሰርሕ ከለኻ ወይ ገዛ ክትሰርሕ ከለኻ እቲ ንድፊ ተውፅኦ፣ ስኬሌተን ማለት ዓንዲ ገለ ኣበይ ይቐውም፣ እቲ ሽቓቕ በይኑ፣ እቲ ክሽነ በይኑ፣ እቲ ማስተር ቤድሩም በይኑ ገለ ኢልና ንሓስቦ ምሽ ኣሎ። እሱታት ክንገብር ከለና እቲ ንነድፎ ሲስተም ከምኡ ዓይነት ተምሳል እዩ እዚ ማለት እዩ። ኣብ ዌብሳይት ከዓ እዚ ስኬሌተን መስርሒ ኢልና ኢና ንሓስቦ ወይ ንህቦ ሽም ማለት እዩ። ብዛዕባኡ ገለ ክብል እየ። ብHTML ብምጥቃም ባዕልና ዌብሳይት ክንሰርሕ ንኽእል ኢና ገለ ኢለ ኣብዚ ፅሒፈ ኣለኹ። እዚ ማለት ጃስት HTML ብምሃርና ሲ መሰረታዊ ዝኾነ ፔጅ ገፅ፣ ሓንቲ ገፅ ልክ ከምዚ መጋዚን ዓይነት ትመስል፣ ግን ብብሮዘር ትረኣይ፣ በቲ ናይ ክሮም፣ ጉግል ገለ ጌርና ንሪኦ፣ ብኡ ጌርና ዲዛይን ገብራ ንኽእል ኢና። ስእሊ ዘሎ፣ ፅሕፈት ዘሎ፣ ኩሉ ማለት እዩ። ስለዚ HTML እቲ መሰረታዊ ዌብሳይት መሳርሒ እዩ። ብዘይ HTML ዌብሳይት ክስራሕ ኣይከኣልን እዩ። ምክንያቱ HTML እቲ መሰረታዊ ስለ ዝኾነ ነቲ ማለት ከም ገዛ ክስራሕ ከሎ ብዘይ ዓንዲ ዘይቀውም፣ ዌብሳይት እውን ብዘይ HTML ክስራሕ ኣይከኣልን እዩ። HTML ሓደ ስርዓት ወይ ሕጊ ፕሮግራም ላንጉጅ ኮይኑ ዌብሳይት ክንደፍ ወይ ዲዛይን ክንገብሮ ከለና እንታይ ዓይነት ትሕዝቶ ከጠቓልል ከም ዘለዎ ዝሕብር መሳርሒ ቋንቋ እዩ። ላይክ ከምቲ ዝበልኩ ማለት እዩ። እንታይ ኢና ስእሊ ዘለዋ ዲና ክንገብራ፣ ፅሕፈት ጥራሕ ዲና ክንገብረላ፣ ወይስ ቪድዮ እውን ኣለዋ ድዩ፣ ናይ ዩቲዩብ ሊንክስ ኣለዋ ድዩ፣ ኩሉ እዚታት ኣብቲ HTML እዩ እና ንውስኖ ማለት እዩ። ንኣብነት ከም ፅሑፍ፣ ስእልታት፣ ድምፂ፣ ኦዲዮ፣ ቪድዮ ከዓ ከም ዝበልኩም ዝተፈላለዩ ነገራት ከዓ ነጠቓልለላ ማለት እዩ። ኦኬ፣ ኣብዚ ሓበሬታ ክንፈልጦ ዘለና፣ ንድሕሪት ክንምለስ ማለት እዩ። ብዓብዩ ዌብሳይት ክንሰርሕ ተሊና ፍሉጥ እዩ፣ ኮምፒውተር የድልየና እዩ። ካልእ መሰረታዊ ኣጠቓቕማ ናይ ኮምፒውተር ምፍላጥ፣ እዚ ማለት ጃስት ከመይ ጌርካ ትውልዕ ተጥፍእ ጥራሕ ዘይኮነስ፣ እዚ ከመይ ጌርካ ሴቭ ትገብር፣ ኣትሊስት እዚ ናይ ወርድ ፅሕፈት ገለ እዚ ቤዚክ ነገራት ተኺኢልናዮ፣ እዚ እውን እኹል እዩ ማለት እዩ ነዚ መበገሲ። ኦኬ፣ ካልእ ኢንተርኔት ብራውዘር ከም በዓል ኢንተርኔት ኤክስፕሎረር፣ ጉግል ክሮም፣ ፋየርፎክስ፣ ዝተፈላለዩ ዓይነት ብራውዘርስ ንኢንተርኔት መርኣይ ኢልና ንጥቀመለን፣ እሰን ግድን ክትህልወና ኣለዋ። ብዘይ ብኡ ክንሪኦ ስለ ዘይንኽእል እቲ ሪዛልት ማለት እዩ። ኦኬ፣ ካልእ መፅሓፍ ነቲ ፕሮግራም፣ ነቲ ቋንቋ፣ ነቲ ንፅሕፎ ፕሮግራሚንግ፣ ጀስት ፕሮግራሚንግ፣ ኣይ ቲንክ ርዱኣት ክንከውን፣ ፕሮግራሚንግ ክብል ከሎ ወይ እቲ ኮድ ክብል ከሎ እቲ ንፅሕፎ ሓበሬታታት ስለ ዝኾነ ንዑ መፅሓፍ እዩ። ኖትፓድ ብውሕዱ ኣብ ኮምፒውተር ማይክሮሶፍት፣ ኣይ ሚን፣ ዊንዶው ኦፐሬቲንግ ሲስተም ንጥቀም ተሊና፣ ከም በዓል ዊንዶው 7፣ XP፣ 8፣ 8.1፣ 10፣ እዚአን ዝተፈላለያ ኖትፓድ ኣለወን። ኣብ ዝኾነ ዊንዶው ብሓፂሩ ኦፐሬቲንግ ሲስተም ኖትፓድ ኣሎ። ስለዚ ብኡ ኖትፓድ ክንጥቀም ንኽእል ኢና። ካልእ ተወሳኺ ካብ ኢንተርኔት ክንረኽቦ ንኽእል ከዓ ኖትፓድ ፕላስ ፕላስ ኣሎ፣ ወይ ከዓ ሳብላይም 3። ኣነ ሕጂ ዝጥቀመሉ እዚአን ሰለስተ ስለ እዚአን ሪኮመንድ ገብረኩም። ካብዘን ሰለስተ እዚአን ሞር ከዓ ሳብላይም 3 ወይ ከዓ ኖት ፕላስ ፕላስ ተጠቀምና ከዓ እሱ ሞር ተመራፂ ክኸውን ማለት እዩ። ብዙሕ ሓገዛት ስለ ዘሎ ከምዚ የቀላጥፈልካ ነቲ ፅሕፈት ማለት እዩ። ሕብርታት ፅሓፍ ዝተፈላለዩ፣ ኤኒወይ ክንሪኦ ኢና እቲ ኣድቫንቴጅ እዩ። ካልእ ከመይ ጌርና ሴቭ ንገብሮ ከዓ እቲ ናቱ ኤክስቴንሽን ወይ ከዓ እቲ ዶት ድድሕሪ እታ ፅሕፈት ኔታ ንህባ ሽም ሴቭ ክንብላ ከለና .html ወይ .html ወይ .htm ክንገብሮ ስለ ዘለና ከመይ ጌርና ሴቭ ንገብሮ ከዓ ክንፈልጦ ኣለና ኣቐዲምና ማለት እዩ። ሕጂ መብዛሕትኡ ግዜ ሴቭ ኣይኮነን፣ ቴክስት ክኸውን ገለ ብዙሕ እንድዩ ዘሸግር ኣብቲ መጀመርታ እንተዘይትፈልጦ ተኾይንካ ከመይ ጌርካ ሴቭ ትገብሮ። ስለዚ እዚአን ከም ኖት እዚአን ተሒዝናየን ድሓር ቀልጢፍና ናብቲ ፕሮግራሚንግ ናብቲ ዲዛይን ክንኣቱ ንኽእል ኢና። ስለዚ ኣብ ዝቕፅል ብሰፊሑ ክንገልፆ ስለ ዝኾንና ፀገም የብሉን። ጃስት መብርሂ እየ ክህበኩም ፀኒሐ። ኦኬ፣ እንታይ እዩ HTML እንተልና ከዓ፣ ላይክ HTML ሓደ ናይ ዌብሳይት መሳርሒ ጌርና ንሕሰቦ፣ ወይ ከዓ ብእንግሊሽ ማርክኣፕ ላንጉጅ ይብሎ። ከምዚ መፀበቒ መፀባበቒ ኢልና ንሰርሖ፣ ከምዚ ነቲ ነገራት ኣቀናቢርካ ከመይ ጌርካ ተዳልዎ። ብፀጋማይ ወገን ናይታ ፔጅ እንታይ ኢኻ፣ ስእሊ ዲኻ? ንኣብነት ናይ ፌስቡክ መብዛሕትኡ ግዜ በቲ ፀጋማይ፣ የማናይ ወገን ሊስት ናይቶም ኦንላይን ዘለዉ፣ በቲ ማእከላይ ወገን እቲ ፖስት ዝኸውን ስእልታት ዘሎ፣ እቲ ፀግዒ ዘሎ ናይ ፀጋማይ ከዓ ዝተፈላለዩ ዓይነት ታግስ፣ ኣይ ሚን ፔጅስ ሊስት ዘለዎ ክኸውን ማለት እዩ። ኣብቲ ላዕሊ ከዓ እቲ ናይ ፖስት፣ ስእልታት፣ ኖቲፊኬሽን፣ እንታይ እንታይ በፂሕካ ኣሎ ይሕብር። እዚ ሕጂ ብምሉእ ብHTML ኢኻ መጀመርታ እቲ ነስርሖ፣ ድሕሪኡ ብውሽጡ እንታይ እንታይ እዩ ትስርሑ ከዓ ብካልእ ጌርካ ብካልእ ላንጉጅ ትጥቀመሉ ማለት እዩ። ኤኒወይ እዚ ማርክኣፕ ላንጉጅ ዝበልናዮ HTML ብኸምኡ እዩ። HTML ናታ ኣብሪቪዬሽን ሃይፐርቴክስት ማርክኣፕ ላንጉጅ እዩ። ጃስት ልክዕ በቲ ትርጉሙ ሲ ናይ ቴክስት ማርክኣፕ ጌርካ ንጥቀመሉ ክንብሎ ንኽእል ኢና። ኤኒወይ ዳሕን ብዙሕ ኣየገድሰና እዚ ትርጉሙ። ማርክኣፕ ላንጉጅ ማለት ከዓ ከም ዝበልናዮ set of markup tags ኢልና ኣለና። ሕጂ ከምዚ እዚ ብዙሕ ኮምፕሊኬት ከይኾን ጃስት ታግስ እንታይ ማለት እዩ ኣብቲ ኔክስት ከርእየኩም እዩ። ስለዚ ጃስት ማርክኣፕ ታግስ ኢልና ንረዳእ እዩ። ስለዚ HTML ብናይ HTML ታግስ ዝተሰርሐ እዩ። ታግስ፣ HTML ታግስ ዝበሃሉ፣ እቲ ታግስ እንታይ እንታይ ምዃኑ ኣብ ዝቕፅል ከርእየኩም እየ። ነፍሲ ወከፍ HTML5 ከዓ ብዝተፈላለዩ ታግስ ስለ ዝስርሑ እቲ ፋይልስ ዳርጋ ብታይ፣ ኤኒወይ ከም ዘ ሴም እዩ እቲ እውን እዚ ኣብዚ ዝሪኦ ዘለኹ ብታግስ፣ ጃስት እታ ታግስ ሞ ዝተውዕለለይ ሽዑ እታ ሳምፕል ከርእየኩም እየ። ኦኬ፣ ንኣብነት ሓንቲ እዚኣ ኤግዛምፕል ራእይዋ። እዚኣ HTML5 እያ። ኣብ ኖት ፕላስ ክንፅሕፋ ንኽእል ዋትኤቨር። ሕጂ እዚኣ HTML5 ስለ ዝኾነ እዚኣ ትሪእዋ ዘለኹም HTML ዶክስ ትብል ዘላ፣ HTML ዶክስ ታይፕ HTML፣ በዚኣ HTML5 ምዃና ንፈልጣ ወይ ንፈልያ። ካልኦት HTML4 ነይሮም፣ ቅድሚኡ እውን ነይሮም ማለት እዩ። ኦኬ፣ HTML እዝን ታግ ንብሎ ዘለና ኣብ HTML እዚኣ ግሬተር ዛን ኤንድ ለስ ዛን እዚኣ ንጥቀምና ማተማቲክስ ሲምቦል ኣብ መንጎ ዝተፃሕፈ ፅሕፈት እንታይ ንብሎ ኣብ HTML ታግስ ንብሎ። ስለዚ HTML ታግስ፣ HTML ብHTML ታግስ ዝተመስርሐ ወይ ዝተሃንፀ እዩ ተልናስ ብምሉእ ትሪኦ ኣለኹም። ንኣብነት ታይትል እዚኣ ሕጂ ሎጂካሊ ታይትል ኣርእስቲ ምዃኑ ተረዲእና ኣሎ። ፔጅ ታይትል ኢልናስ እንታይ ማለት እዩ? ነታ ታይትል ናይታ ፔጅ ሲ ፔጅ ታይትል ኢልኩም ፃሕፉላ። እዛ ፅሕፈት እዚኣ ክትወፅእ እያ። እዚ ታይትል ከዓ ሽሙ እዩ ማለት እዩ። ኦኬ፣ ቨሪ ሲምፕል። እዚኣ HTML እዚኣ ቦዲ፣ ኣብቲ ውሽጢ ቦዲ ኣብቲ ፃዕዳ ፔጅ ማለት እዩ። ከዓ እዚ H1 ሄደር ማለት እዩ። ሄደር ማለት ከዓ እቲ ፅሕፈት ዕብይ ዝበለ፣ ግጅፍ ዝበለ፣ ድምቕ ዝበለ ክንገብሮ ተሊና ንጥቀመሉ ታግ እዩ ማለት እዩ። ሕጂ እዚኣ ትርኢ ኣለዋ H1 ኣብ ታግ እቲንያ ኣብቲ ብራኬት ማለት እዩ። ደን በዚኣ ስላሽ ዘለዋ፣ ባክስላሽ ዘለዋ ፅንያ ዘላ። ስለዚ ማይ ፈርስት ሄዲንግ ትብል ዘላ እዚኣ ሕጂ እታ ናታ ሄዲንግ ቦልድ ገለ ክትከውን እያ ማለት እዩ። ነዚኣ ሴቭ ምስ በልናያ እቲ ሪዛልት ከዓ ይመፀልና ማለት እዩ። ብዛዕባ እቲ ናይ ሪዛልት እቲ ናይ ገለ ኣብ ዝመፅእ ቪድዮ ንከታተል ኢና። እዚኣ ሕጂ ኢንትሮ ስለ ዝኾነት ኣብዚ ይኣኽለና። ስለ ዝሰማዕኩም የቐንየለይ።